ብዘይሕጋዊ መንገዲ ንዝቕመጡ ሰባት ማለት እዩ፣ ወይ ከዓ ወረቐት ንዘይብሎም ካብ ጥሪ ዕለት 1 ክሳብ 30 ዘሎ ግዜ ከም ዝተዋሃቦም እውን ገሊጹ ኣሎ ማለት እዩ። እንታይ እዩ ዝኾን ዘሎ? ኣቱም ሰባት ኣነ ተጠሊዐ ኡይ ክብል እየ። ትፈልጥኒ ዲኺ? ምስ ክንደይ ሃምቦፍ፣ ምስ ክንደይ ጽቡቓት ደቂ ኣንስትዮ እኳ እየ ዝሓልፎ ነይረ። ቀጥቅጠኒ፣ ቀጣቅጠኒ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ኸኣ ንዓኹም መገድሲ ዝበልናዮ ዝተፈላለዩ ሓበሬታታትን ከምኡውን ኣዘናጋዕትን ቪድዮታት ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ሓድሽ ሕርትኝኩም ሳብስክራይብ ኣይትረስዑ። Let's go። ቺፕ ቺፖ ካፊሪ። ቀጥቅጠኒ ደስ ደስ ተበለኒ። ቀጥቅጠኒ፣ ቀጥቅጠኒ ደስ ተበለኒ። ደርፊ ድዩ ኮሜዲ ዝኸውን? ካብ ጸርፊ ንሱ እኳ ሕሸኒ፣ ቀጥቅጠኒ ደጋግመኒ፣ ተሃንካ። ዋ፣ ኢንተርቪው እንድዩ ዝዳ። ክሳብ ተውጽእ በቃ ንሱ ሕሸኒ፣ ቀጥቅጠኒ፣ ቀጣቅጠኒ። ቀጣቅጠኒ? እ? ደርፊ ድዩ ዋላስ፣ I don't know፣ ሙሉእ እታ ኢንተርቪው ኣይሰማዕኳን። ግን እዚኣ በይና እዚኣ ግን ተስሕቕ እያ ምሾ። እ? ቀጥቅጠኒ ኢልካ ደርፊ እዚ? ነናትካ ወላ ሃርያት እዩ ዘለካ፣ ነናትካ። ናይ ሓበሻ። ምስ እንዲ ነገር እዎ፣ ሕጂ ኣጋጣሚ ዋ፣ ንዓማዓድ ትበሃል እንዲኻ፣ ጽዋዕ ኢኻ። ፈጣጥ። እ? እንታይ፣ ለባም ጽውዕ፣ ሸያባይ ጽውዕ ገለ ኣላ፣ ምሽ? እዎ፣ እዎ። እዋ፣ ትምህርቲ እየ ሓሚቑ። እቲ ቆልዓ? እዎ፣ እዎ። ትምህርቲ ሓሚቑ፣ ሕጂ ዋ፣ ማዕዶ ኢሎምኒ። ማዕዶ ተባሂለ፣ ዋ፣ እቲ ይርዳእካ ኸኣ እቲ ትምህርቲ፣ ምሽ፣ ክሳዕ ክንደይ ዋላ ንሕና ዝጣዕሰካ ብዙሕ ነገር ኣሎ። ሕጂ ኣብኡ እቲ ስምዒት ኣትየ። ሕጂ እንታይ ኢኻ ኾንካ? እንታይ ኢኻ ኾንካ ትምህርቲ? ማይ ተሃሪሙስ የስ። ንምንታይ? ከይከይድ። ጽሪዋ እታ ትምህርቲ። ትምህርቲ ንኸይከይድ። እዋ፣ ሕጂ እሳ እንዲላ ስምዒ ሓሪቐ ሕጂ። እዋ፣ እንታይ ኢኻ ኾንካ ትምህርቲ ጸሊእኻዮ? ሱቕ እዩ። ስማዕና፣ መወዳእታ ማለተይ እንታይ እስኪ ትምኒትካ እንታይ እዩ? ጽባሕ ንግሆ እንታይ ክትበጽሕ? ትምኒትካ እንታይ እዩ? ብጣዕሚ ድፍረት ኣሎ። ዶክተር ኢሉ። ዋ፣ ምግርናብ? ናይ ሓበሻ ማለት ድዩ? ተዲነ ፈዓቓ እሞ ዶክተር ኸውን። ምግርናብ፣ ናይ ሓበሻ ዶክተር ጥራይ ክትከውን ትኽእል። ሽም ዘይብሉ በቲ እንግሊዝኛ ሕጂ ምስ ከምዚ እንታይ ይበሃሉ? ግራጅዌት ዶ ገለ ወዲእና ብሉ እዮም። እዋ፣ ከምኡ ተበሉ ኣንዳ ብምንታይ ወዲኦም ምስልካ? ኣሃ፣ ተመሪቕካ ዶ ኢሉ እዩ ዝሓቶ ዘሎ። ሁማኒቲ። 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 እዋ፣ እዋ፣ ብኣንድ ወዲ። እሶም እዋ፣ ምድንጋጽ እንዲ ዳት ሁማኒቲ ዳት ምድንጋጽ ማለት ዘይኮነን። እዎ፣ እዎ፣ ሕጂ ኣብ ታሽሙ፣ ኣብቲ ሕክምና፣ ደሓን ቢር ዓርከይ፣ ደንጋጽ ክትኮን ኣለካ። ሕጂ ኣነ ናይ ሓራሳት እንደ፣ ተረዲኻኒ? ወለ ትሕርሱ ዲኹም ዶክተር ከ? ንሕርስ እንዲና እታ ወዲ ሓምቢር ሓወይ ሕጂ በቃ ሁማኒቲ ክህልወካ ኣለዎ። ደንጋጺ ኣብ ናይ ሰብሲ ደንጋጺ ታሽሙ ክትኮን ኣለካ። ሕጂ ቅድም ንሱ ኢኻ ትወድእ ወዲ ሓምቢር ሓወይ። ወይ ሓንሳብ ደሓን ክትፍተን ኢኻ ብሩኽ ዘርኢ። እወ፣ ዶክተር። ብስራሕ ገይረ እየ ሕጂ መፅአ። በቃ ደይ ሰላም ክብለካ ኢለ ሕጂ በቃ ብስራሕ። የራስኖ እዩ ዘሎ። ብስራሕ ገይረ። Which city you live? ኣነ ደኣ ኖርወይ። ኣንታ እንግሊዝ ተዛረብ። ዶክተር ትፈልጥ? ኣነ ናይ ትግርኛ ሓኪም እየ። ኢደ እግሪ ዘይብልካ ተጻዊትካለይ እባ። ተጻዊትልካ እዋ። እያ፣ ኣምዓልካ። እንታይ እንዲኻ ዳ ታይ እያ? ወዲ ሓምቢር፣ ዘርኦም እዩ። ኤላ፣ እታ ወዲ ሓምቢር ረሲዕካኒ ድያ? ዋ፣ መን ኢኻ ብሩኽ ዘርኢ? ባዕ፣ ቀደም ደበዝ ደንበ ሓንጣል ብሓንሳእ ሰፊርና ኣይነበርናን? ኣበይ? ናይ ደንበ ሓንጣል። ዋ፣ መፈርየ ይፈለጥካን ኣለኻ ብሩኽ ዘርኢ። መፈርየ ይፈለጥካያን ዘለኻ። መፈርየ ኣይፈለጥካያን ዘለኻ። ሰብ ተጋጊኻ ኣለኻ። ዋ፣ ኣንዶ ግዳ ምስ ሓምባር ትማኸሩ ነበርካ ዶ ጠፊእኒ? ኣነ ዶ? ኩነግሮም እየ ኩሉ እተን ሓንታይ ትብለን ነርካ። ዋ። እንታይ ስደት። እምበር ዶ ኣይፈለጥካን ኣለኻ። ወይ፣ ንዓዳ ወዲ ሓምቢር ሳት ይኾንካ ናብ ራብዓይ ክፍሊ ነታ መምህርካ፣ ዘርኦም ጀርምታት ብምንታይ ንከላኸሎም ተለትካ ብሓጹር ደልካያ ድሓር፣ እንተመለቑ ኸ መሰለትካ ብበትሪ ደልካያ ሳት ይኾንካን ዘርኦም እንታይ? ኣንታ ንዑ ግዳ ኣብ ገለ ሓጹር ዘይትእትውሎ ዝወዲ ተጋጊ። ወዘረው። ትፈልጥኒ ዲኺ? ምስ ክንደይ ሃምቦፍ፣ ምስ ክንደይ ጽቡቓት ደቂ ኣንስትዮ እኳ እየ ዝሓልፎ ነይረ። ኣይፈለጠትካን። ግዜ ግን ተገልበጣ እዩ። ናይ ብሓቂ። ሱዳናውያን ክምስሉ ከለዉ ኣልዓሽ፣ ኣልመገሰም፣ ኣልዓኽ ይብሉ። ኣልዓሽ፣ ኣልመገሰም፣ ኣልዓኽ። ናይ ብሓቂ እዚ ትርጉም ኣለዎ? እንታይ ማለት እዩ? ንቡር ኔርካስ ምስ ዕውር ማለት እዩ። ከምታ ዘላታ ተቐበል እያ። ከማ፣ ዋላ ንሕና ከማ ተቐቢልናያ ኣለና። እ? እምበር ናይ ብሓቂ ትርጉም ኣይኮነትን። ተሜ። ዋት? እንታይ እዩ ዝኾን ዘሎ? ኣቱም ሰባት፣ ኣነ ተጠሊዐ ኡይ ክብል እየ። ኡይ በልዎ። ኣብዛ 2024 ሲ ካብ ኣቱም ናብ ኣትን ዝቕየሩ ይበዝሑ ኣለዉ ዶ ክብል? ይገርመኪ፣ ኣወዳት ተወዲእና እኮ። ተወዲእና ኣወዳት፣ ውሑዳት ተሪፍና። ናቱስ ደሓን። ኣቱም ላይክ ትህቡ ግን ጽሉላት ኢኹም። ጥዕና ኣለኩም ድዩ? ቀጽሎ ማለት ድዩ? እንታይ ላይክ ትህብዎ? ቀጽሎ። እ? ሕጂ ኣብ ተቐልቀል እንዲ ዘሎ፣ ከምዚኣ እዩ ዝብል ዘሎ። ኣቱ ዶ ክምለስ ዶ እዩ ዝብል ዘሎ። ሕጂ ተመለስ ደኣ በልዎ እምበር፣ እቶ ኣይትበልዎ፣ ኣይትደፋፍእዎ። የተባብዑ ኣለዉ ኸዓ ማለት እዩ። ባእ፣ ንዓ በጃኻ። መጸለሊተይ። ምጩው ኮኾባ። ምናልባት ከይትጋገ። ሚ ኤላሳ፣ ምናልባት ከይትጋገ። የሕዲረስ ክፍታ። ማሙቐይ ኮነ ዝዓርፈሉ ዋሕስ ዘለኣለመይ። ሜሎይ ፎምሰይ። ምናልባት፣ ምናልባት ካብ ዕለታት ኣብ ሓደ መዓልቲ ክትምለስ እጽበ ናይ ዓይነይ መብራህቲ። ሞ ተሪፋ። ክኸውን ተስፎ፣ ምስ ፍቕረይ ብምዃን። ናብ ካልእ ኣገዳሲ ሓበሬታ ምስ ንኸይድ፣ ኣብ ዝሓለፈ ውሑድ እዋናት ዝወጸት ሓንቲ ሓበሬታ እየ ከርእየኩም። ንሱ ከኣ ብዛዕባ ኣብ ኢትዮጵያ ንዝቕመጡ ናይ ወጻኢ ሃገር ዜጋ ዘለዎም ዝምልከት እዩ ማለት እዩ። ስለዚ፣ እታ ዜና መጀመርያ ከስማዕኩም። በህገ ወጥ መንገድ የሚኖሩ የውጭ ሀገር ዜጎች ከጥር 1 እስከ ጥር 30 2016 ዓመተ ምህረት ድረስ ወደ ህጋዊ መስመር እንዲገቡ የኢሚግሬሽንና አገልግሎት ጥሪ አቀረበ። ስለዚ ከም ትሰምዕዎ ዘለኹም እቲ ርእስቲ ናይ ኢሚግሬሽን ናይ ኢትዮጵያ፣ ናይ ወጻኢ ሃገር ንዘለዎም ኣብ ኢትዮጵያ ንዝቕመጡ፣ እሞ ኸዓ ብዘይሕጋዊ መንገዲ ንዝቕመጡ ሰባት ማለት እዩ፣ ወይ ከዓ ወረቐት ንዘይብሎም ዝምልከት እዩ። ስለዚ ወረቐት ንዘይብሎም ሰባት፣ ወረቐት ንኽሕዙ ወይ ከዓ ወረቐቶም ከስተኻኽሉ እዩ ዝዕድም ዘሎ ወይ ከዓ ኢሚግሬሽን ዝጽውዕ ዘሎ ማለት እዩ። ኢሚግሬሽንና ዜግነት አገልግሎት ድርጅት በህገ ወጥ መንገድ ኢትዮጵያ ውስጥ ስለሚኖሩ የውጭ ሀገር ዜጎች አስመልክቶ መግለጫ ሰጥቷል። በዛሬው ዕለት መግለጫውን አስመልክቶ ሲናገሩ የመግለጫው ዋና ዓላማ እነዚህ በህገ ወጥ መንገድ ወይም ሐሰተኛ ሰነዶችን ዋስትና አድርገው ኢትዮጵያ ውስጥ የሚኖሩ ዜጎች ህጋዊ መስመር እንዲገቡ ለማድረግ ነው ብለዋል። እንግዲህ እሳቸው ከጥር 1 እስከ 30 2016 ዓመተ ምህረት ባለው ጊዜ እነዚህ ህገወጥ የሆኑ፣ በህገወጥ መንገድ እየኖሩ ያሉ የውጭ ሀገር ዜጎች ወይም ደግሞ ሐሰተኛ ሰነዶችን ዋቢ አድርገው እየኖሩ ያሉ የውጭ ሀገር ዜጎች ወደ ተቋሙ፣ ወደ ኢሚግሬሽንና ዜግነት አገልግሎት ተቋም ሂደው ወደ ህጋዊ መስመር እንዲገቡና በኢትዮጵያ ውስጥ የሚያስፈልጋቸውን አገልግሎት እንዲያገኙ ለማድረግ እንደሆነ ተናግረዋል። ይሄ ናይ ወጻኢ ዜግነት ንዘለዎም ኣብ ኢትዮጵያ ንዝቕመጡ ሰባት ብሓፈሻ ማለት እዩ፣ ወረቐት ንዘይብሎም ወይ ካብ ዘይሕጋዊ መንገዲ ንዝኣተዉ ወይ ካብ ዘይሕጋዊ መንገዲ ንዝነብሩ ዘለዉ ወረቐቶም ንኸስተኻኽሉ ዝምልከት እዩ፣ ወይ ካብ ወረቐቶም ናብ ኢሚግሬሽን ቀሪቦም፣ ናብ ናይ ሕጋዊ መስመር ንኽመጹ ወይ ካብ ኢትዮጵያ ዝቕመጥሉ ሕጋዊ ወረቓቕቲ ንኸውጽኡ እዩ፣ እቲ ወጺኡ ዘሎ ሓበሬታ ማለት እዩ። እዚ ከዓኒ ካብ ጥሪ ዕለት 1 ክሳብ 30 ዘሎ ግዜ ከም ዝተዋሃቦም እውን ገሊጹ ኣሎ ማለት እዩ። ጥሪ 1 ክሳብ 30 ማለት ብግእዝ ማለት እዩ። ስለዚ ኣብዚ ውሽጢ እዚ ወርሒ እዚ ወረቓቕቶም ንኽሕድሱ ወይ ካብ ኢሚግሬሽን ቀሪቦም፣ ወረቓቕቶም ንኸስተኻኽሉ እዮም ዝጽውዑ ዘለዉ። ስለዚ ጋይስ፣ ናይ ሎማዓንቲ ቪድዮታት ዝመስል ነይሩ። ሓደ ሽሕ ርኪንኩም ሳብስክራይብ ኣይትረስዑ። ሳብ ኔክስት መደብ ንራኸብ። ፒስ።